ጎይታ ይባረኽ። ኣሜን ዶ ክሰምዕ? ኢየሱስ ጎይታ እዩ። ኣሚንካ ትስዕቦ ዘለኻ ንሱ ተራ ኣምላኽ ኣይኮነን። እዝኒ ኣለዎ ይሰምዕ እዩ፣ ዓይኒ ኣለዎ ድማ ይርኢ እዩ። ኢድ ኣለዎ ይድህስስ እዩ። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። ኣብቲ ናይ እግዚኣብሔር መንፈስ ዘለዎ ኣብኡ እንታይ ኣሎ? ሓርነት ኣሎ። እስኪ ደስ ዝበሎ ሰብ እልልታ ገይሩ የናውጾ ነዚ ምድሪ። ሃሌሉያ! ስም እግዚኣብሔር ይባረኽ። ጎይታ ይባረኽ። በዚ ጎይታ ዘይተመካሕና ብመን ክንመካሕ? ኣታ ኢሎምና ኣይኮናን እኮ ስዒብናዮ። ኢየሱስ ጎይታ እዩ። ርኢናዮ እኮ ኢና። ጎይታ ይባረኽ። ጣልቃ ክኣቱ ከሎ ይረኣኻዮ እንዲኻ? ዝጸልመተ ከብርህ ከሎ ይረኣኻዮ እንዲኻ? ዝሞተ ከተስእ ከሎ ይረኣኻዮ እንዲኻ? ተስፋ ዝተቖርጾ ከለምልም ከሎ ይረኣኻዮ እንዲኻ? ኧረ ተባሂሉ ጥራይ ኣይኮን፣ ርኢናዮ ኢና ብዓይንና። ኢየሱስ ጎይታ እዩ። ደስ ዝበሎ ኣሜን ይበለኒ። ሃሌሉያ። ያይ ሃሌሉያ። ንሱ ምሳና ኣሎ። ኣሜን። ከምዚ ኢሎሞ ተገሪሞም። እቲ ዝምካሕ ኢሎም ተዘሪቡ ኢሎም እኮ። እቲ ዝምካሕ ብመን ይመካሕ? ብእግዚኣብሔር ይመካሕ። ዘመክሕ ኣምላኽ ሒዝካ ኣለኻ። ድንን ድንን ዘብል ኣምላኽ ኣይኮን። ኣሜን ዶ? ኣቕንዕ ኣቢሉ ዘዛውረካ። ኣሜን ዶ? ደስ እናበለካ ክትመላለስ ሓይሊ ዝህበካ። ኣሜን ዶ? ኢየሱስ ጎይታ እዩ። ሃሌሉያ። ዓለም ክትናወጽ ከላ ደስ ኢልካ ደው ኢልካ ክትከይድ ዝገብረካ ምስጢር እዚ እዩ። ተምልኾ ኣምላኽ እሱ ፍልይ ዝበለ ኣምላኽ ስለ ዝኾነ እዩ። ግዜ ክመጽእ እዩ። ኮይኑ ኣሎ እንዶ ብዙሕ ግዜ፣ ግዜ ክመጽእ እዩ። ኩሉ ጸልሚትዎ ፍሕሽው ኢሉ ከሎ ደስ ኢልካ ገጽካ እናበረ ክትከይድ ከሎ፣ እዚ ምስጢር እንታይ እዩ ዝበሃለሉ ግዜ ክመጽእ እዩ። ሕጂ ዋግዋጎ እዩ። ዓለም ዝሪኦ ዘሎ ንሕና ንሪኦ ዘለና ዋግዋጎ እዩ። ደስታና ግና ኩሉ ዝሪኤሉ ግዜ ክመጽእ እዩ። ምኽንያቱ ኩሉ ዝጸልምተሉ ግዜ ይመጽእ ስለ ዘሎ። እንታይ እዩ እቲ ምስጢር ዝበሃለሉ ግዜ ክመጽእ እዩ። ሽዑ ነቲ ምስጢር ንምግላጽ ኣፍ ደገ ተኸፊትልካ ኣሎ። ሃሌሉያ። ዝጠዓምክዎ ኢየሱስ ግና ጠዓሞ ክትብሎ ኢኻ። ኣሜን ዶ? ኢየሱስ ጎይታ እዩ። ኢየሱስ ዝግለጸሉ በዚ ግዜ ብግህዶ እዩ። ኣሜን ዶ? ዓለም ኩሉ ክትሪኦ። እግዚኣብሔር ይባረኽ። ኢየሱስ ጎይታ እዩ። ደስ ኢሉኒ ኣሎ ሎማዓት። ጎይታ ይባረኽ። በቃ ስቕ ኢሉ ደስ ኢሉኒ። ኤይ ሃሌሉያ። በቃ ሃሌሉያ። ነታ ብርቱዕ ምንዋጽ ዝሓለፈት መርከብ ኣራራት ናብ ዝበሃል ደስታ ዘእተወ እግዚኣብሔር ኣብዚ ኣሎ። ሃሌሉያ። ኤይ እታ መርከብ ተዛረቢ ተትብልዋ ብዙሕ ነገር ምበለት ነይራ። ኦ ዝሓለፈ ይትረፈኒ፣ እቲ ኣብ ኣራራት ግና ደው ዘበለኒ ኣምላኽ ምበለት ነይራ ኣፍ ተትህልዋ። እዚ ኣምላኽ እዚ ኣምላኽካ እዩ። ሃሌሉያ። ክንደይ ሓርጎጽጎጽ ሓሊፍካ ትኸውን፣ ክንደይ ውጻእ ውረድ ደይብካን ወጺኻን ትኸውን። እግዚኣብሔር ግና ኣምላኽ ኣራራት እዩ። ደው ዘብል ኣምላኽ ኣብ ዝፋኑ ኣሎ። ሃሌሉያ። ኢየሱስ ጎይታ እዩ። ሰላም ክርስቶስ ንዓኹም ይኹን። ጎይታ ይባረኽ። ስብከት ተጀሚሩ እዩ። ኧረ ኣስቴር እያ ጀሚራቶ። እዞም ኣሕዋተይ እዮም ጀሚሩ። ጎይታ ይባረኽ። ደስ ክብለካ ምሽ? ጎይታ ይባረኽ። ጥቓኹም ዘሎ ሰብ ሰላም ንዓኻ ይኹን። ከመይ ቀኒኻ በልዎ። ሃሌሉያ። ከመይ ኢልካ ቀኒኻ? ቀረባን ርሑቕን ከመይ ኣሎ? ዝዓበየን ዝነኣሰን ከመይ ኣሎ? ውሉድን ወላድን ከመይ ኣለዉ? ደሓን ዶ ቀኒኻ በልዎ። ከምዚ ኸማይ ነዊሕ ርሒቑ ዝቐነየ ተኾይኑ ኸ ከመይ ከሪምካ በልዎ። ኢየሱስ ጎይታ እዩ። ማሕረስ ነይርና፣ ሓሪስና መጺና ኣለና። ክረምቲ ክረምቲ ክኸውን ከሎ ናብ ዓዲ ይሰደኒ ኣቦይ፣ ኪድ ኣብኡ ብለኒ። ሕራይ ይሓርሱ። ደኺምና ከይበሉ ይሓርሱ፣ ይሓርሱ፣ ይሓርሱ። ሓር ናብ ከተማ ቤተሰብ ክመፁ ክኸዱ ከሎ፣ ቤት መንደፈራ ዓበይ ኣብ መፀሉ፣ "ከመይ ክረምቲ ከመይ ሓሊፉ? ከመይ ነበረ?" ብሎ በዓል ኣቦይ። ኣስመራ ጽቡቕ እዩ ነይሩ። ቧ፣ ከም ደስ ዘበን እግዚኣብሔር ይመስገን። ጎይታ ይባረኽ። ከመይ ኣለኹም? ከመይ ከሪምኩም? ጎይታ ይባረኽ። እግዚኣብሔር ኣብ ዙፋን፣ ኣሜን። ስም እግዚኣብሔር ይባረኽ። ሃሌሉያ። ሎሚ ቃል ኣምላኽ ከካፍል እየ። እግዚኣብሔር ይመስገን፣ ኣብ ውሽጠይ ዝመልአ ናይ እግዚኣብሔር ቃል ከካፍል እየ። ማቴዎስ ምዕራፍ 17 ካብ 1 ክሳዕ 8። ስም እግዚኣብሔር ይባረኽ። ወንጌል ማቴዎስ ምዕራፍ 17። ጎይታ ይባረኽ። እዚ ኣብ መንጎ ኣመንቲ ክርስትና ኣዝዩ ፍሉጥ ዝኾነ መጽሓፍ ቅዱሳዊ ክፍሊ እዩ። የሱስ ክርስቶስ ንደቀ መዛሙርቱ ናብ ነዊሕ ከረን እንታይ ገይርዎም? ሒዝዎም ዝደየበ እዩ። ጎይታ ይባረኽ። እዚ ታሪኾም ዝቐየረ ምዕራፍ እዩ። እዚ መንገዶም ዝቐየረ፣ ኣረኣእዮም ዝቐየረ፣ መጻኢኦም ዝቐየረ፣ ህሉው ኩነታት ህይወቶም ድማ ዝቐየረ ኣጋጣሚ፣ እግዚኣብሔራዊ ኣጋጣሚ እዩ። ጎይታ ይባረኽ። ሓንቲ ነገር ክሓተኩም። የሱስ እዚ ብዛዕባኡ ትዝምሩሉ ዘለኹም፣ ብዛዕባኡ ትዛረብሉ ዘለኹም፣ ብዛዕባኡ ብዙሕ ነገር ትብልዎ ዘለኹም፣ ዓቢ በዓል ግርማ፣ ግኑን ኣምላኽ፣ ሕጂ ኣብ መንጎኹም ቅልቅል ተዝብል እንታይ ምበልኩም ነይርኩም? እንታይ ምበልኩም ነይርኩም? ምሰንበድኩም ዶ? ዘፍርሕ ስለ ዝኾነ። ምሰንበድኩም ዶ? ንዕኡ ርእዩሲ ዘይስንብድ ስለ ዘየለ ምሰንበድኩም፣ ምፈራሕኩም፣ ምተንቀጥቀጥኩም። ገሊኦም ከም ምዉት ምኾና፣ ገሊና ከም ምዉት ምኾና ነይርና። ገሊኦም ከምኡ ስለ ዝኾነ ኣብ መጽሓፍ ቅዱስ ግርሞ ግኑን ስለ ዝኾነ። ክሳብ እዛ ደቂቕ እዚኣ ጎይታ ኢየሱስ ክርስቶስ ክምህር ከሎ፣ ከጸናንዕ ከሎ፣ ክፍውስ ከሎ፣ ተኣምራት ክገብር ከሎ፣ ብዙሕ ነገር ክገብር ከሎ ይርእይዎ ኣለዉ። ሎሚ ግና ምዕራፍ ዝቕየረሉ ግዜ መጺኡ። እሱ መን ምዃኑ ርእሱ ዝገልጸሉ ሰዓት መጺኡ። ነዚ ክብሪ ክርእዩ ሰለስተ ደቀ መዛሙርቲ ጥራይ እዮም ዕድል ረኺቦም። ጴጥሮስ፣ ያዕቆብ፣ ዮሃንስ። ናበይ ክኸዱ ከም ዘለዉ ኣይፈልጡን እዮም። ጎይታ ከም ኣዛዚ ስለ ዝኾነ ተበገሱ ኢልዎም። ናበይ ምዃኖም ኣይፈልጡን እዮም። ምቹእ ኣይኮነን እቲ ግዜ፣ ዝድቅስሉ ግዜ እዩ። ድማ ክወስዶም ከሎ ነዊሕ ከረን እዩ። ኣብራኾም ራዕራዕ ኢልዎም ይኸውን፣ ደኺሞም ይኾኑ። እንታይ ይኸውን ከም ዘሎ ኣይፈልጡን እዮም፣ ብዙሕ ሕቶ ኣለዎም። ኣብኡ ደይቦም ግና ዘገርም ነገር ሪኦም። ሎሚ ኣብቲ ኸረን ደይቦም ዝረኣይዎ ሓቢርና ኢና ምስኦም ክንድይብ። እንታይ ከም ዝተፈጥረ ኸኣ ክንርኢ ኢና። እግዚኣብሔር ይባረክ። ሃሌሉያ። ወንጌል ማቴዎስ 17 ብሓባር ክነንብቦ ኢና። ከምዚ ይብል፣ ድሕሪ ሽዱሽተ መዓልቲ ድማ ኢየሱስ ንጴጥሮስን ንያዕቆብን ንዮሃንስ ሓውን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ጸሓይ ኣብርሀ፣ ክዳውንቱ እውን ከም ብርሃን ጻዕደወ። እንሆ ኸኣ ሙሴን ኤልያስን ምስኡ እናተዘራረቡ ተራእይዎም። ጴጥሮስ መሊሱ ንየሱስ በሎ፣ "ጎይታይ፣ ንዓና ኣብዚ ምንባር ጽቡቕ እዩ። ትፈቱ እንተኾንካስ ኣብዚ ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ።" ገና ክዛረብ ከሎ፣ እንሆ ብሩህ ደበና ኣጎልበቦም። እንሆ ኸኣ ካብቲ ደበና "ዝፈትዎ ወደይ ብኡ ሰመርኩ እዚ እዩ፣ ንዑ ስምዕዎ" ዝብል ድምጺ መጸ። ደቀ መዛሙርቲ እዚ ሰሚዖም ብግንባሮም ተደፍኡ፣ ብዙሕ ድማ ፈርሁ። የሱስ ቅርብ ኢሉ ተንከዮም፣ "ተስኡ፣ ኣይትፍርሁ" እውን በሎም። ንላዕሊ ገጾም ቁሊሕ እንተበሉ፣ ብዘይ የሱስ በይኑ ሓደ እኳ ኣይረኣዩን። ክብሪ ንእግዚኣብሔር ይኹን። ብዘይ የሱስ ሓደ ካልእ እኳ ኣይረኣዩን። ጎይታ ይባረኽ። እዚ ጽሑፍ እዚ ኣብ ልበይ ምስ ከበደ፣ እንታይ ዓይነት ኣርእስቲ ክህቦ ኢለ ሓሲበ እሞ፣ ግን ካብቲ ጽሑፍ ኣውፅኤ ኣለኹ። ትርኢቱ ተለወጠ። እስኪ በለኒ እንደገና። ትርኢቱ እንታይ ገበረ? ትርኢቱ ተለወጠ። ቅድሚ ሕጂ ከም ዝረኣይዎ ኣይኮነን። ደኺሙ ዝመጸ ኣይኮነን። ኣብ መብልዕ ማል ዝተወልደ የሱስ ኣይኮነን። ከም ሰብ መሲሉ ኣብ መንጎም ዝተመላለሰ ኣይኮነን። ሰብ ጥራይ ከም ዘይኮነ ሕጂ ገጹ እንተረኣዩሲ፣ ትርኢቱ ግና እንታይ ገይሩ ኣሎ? እስኪ ዓው ኢልኩም ትርኢቱ ተለወጠ በሉኒ። ትርኢቱ ተለወጠ በለኒ። ሃሌሉያ። ትርኢቱ ተለወጠ በሉ። ምስ ረኣይዎ ተደኒቖም እዮም። ትርኢቱ ተለወጠ ኢሎም ጥራይ ደምዲሞሞ። እንታይ ዓይነት ምልዋጥ ተለዊጡ? በቃ ተለዊጡ። ዝረኣይዎ እቲ ዝፈልጥዎ ምስኦም ናብቲ በሪኽ ከረን ዝደየበ ኣይኮነን። ግልጽ እንተበሎ ትርኢቱ እንታይ ገይሩ ኣሎ? ተለዊጡ ኣሎ። ሎሚ እኮ ከምኡ ኸውን ይብለካ ኣለኹ። ዝኸበረ ኢየሱስ ኣብ መንጎኻ ኣሎ። ሃሌሉያ። ትርኢቱ ተለወጠ። ሃሌሉያ። ትርኢቱ ተለወጠ። ሃሌሉያ። ስለዚ ኣብዚ ከረን እዚ ቀዳማይ ነገር ዝተፈጥረ እንተ ደኣ ኢልና፣ ኢየሱስ ትርኢቱ ተለዊጡ። ኢየሱስ መን ምዃኑ ርእሱ ክገልጽ ጀሚሩ። ኢየሱስ ካብቲ ቅድሚ ሕጂ በቲ ናቶም ደረጃ፣ በቲ ናቶም ብጽሓት፣ በቲ ናቶም ዝፈልጥዎ መንገዲ ዝተገልጸሎም ጥራይ ዘይኮነ፣ ኢየሱስ ትርኢቱ ክልወጥ ጀሚሩ። ኣሃ፣ ሰብ ጥራይ ኣይኮነን። ዝፈልጥዎ ታሪኽ ኣለዎም እኮ። ካብ ድንግል ማርያም ዝተወልደ፣ ኣብ ቤት ዮሴፍ ድማ ዝዓበየ፣ ኣብ ገሊላ ዝዓበየ፣ ኣብ ናዝሬት ዝበሃል ከተማ ዝዓበየ፣ ካብ ገሊላን ካብ ዝተፈላለየ ስፍራታትን ድማ ደቀ መዛሙርቱ ኮነ ዝጸውዐ። ከም ሓደ ካብቶም መምሃራን ድማ ኣጸቢቑ ክዛረብን ክምህርን ዝኽእል ጥራይ፣ ክሳብ እዚ ጥራይ እዮም ዝፈልጡ። ሕጂ ግና ትርኢቱ ይልወጥ ኣሎ። ንገረለይ እስኪ፣ ትርኢቱ ተለዊጡ በሎ እስኪ። ኣብዚ ትርኢት እዚ ገለ ኣሎ። ሃሌሉያ። ኣብ ገጽ የሱስ ኣሎ ብለካ ኣለኹ። ኣብ ገጽ የሱስ ናይ ሓጎስ ጽጋብ ኣሎ። ናብኡ ዝጥምቱ ከንጸባርቑ እዮም። ሃሌሉያ። ናብኡ ዝጥምቱ ክበርሁ እዮም። ሃሌሉያ። ኣብቲ ካልእ ከምዚ ኢሉ፣ ከምታ ብሓይሊ እተብርህ ፀሓይ ገጹ እንታይ ገበረ? ናይ ፀሓይ ብርሃን ብከፊል ጥራይ ኢና ንፈልጦ። ብሓይሊ እተብርህ ሓይሊ ዘለዎ ብርሃን ግና ካብ ገጹ ወፂኡ። ብዘይካ ተደፊኦም ምፍራሕ ካልእ ኣማራፂ ይነበሮምን። ኢየሱስ እምበኣር ሓደ ካብቶም መምሃራን ጥራይ ኣይኮነን፣ ሓደ ካብ ደቂ ሰባት ጥራይ ድማ ኣይኮነን። እሱ መለኮታዊ ኣምላኽ ምዃኑ ርእሱ ዝገለጸሉ ከረን እዩ። ሃሌሉያ። እዚ ከረን እዚ ብዙሕ ጉድ ኣለዎ። ሃሌሉያ። እዚ ከረን እዚ ብዙሕ ምስጢራት ኣለዎ። ሃሌሉያ። እዚ ኢየሱስ ርእሱ ዝገለጸሉ ኣጋጣሚ ኣቐዲሙ ቅድሚ ገለ መዓልታት ኣብ ውሽጢ ደቀ መዛሙርቲ ኢየሱስ ክርስቶስ ዝለቐቐ ሕቶ ኣሎ። ወዲ ሰብሲ መን እዩ ይብልዎ? መን እዩ ዝመስለኩም ዘሎ? ኣነ ምሳኹም ክመላለስ ከለኹ ንመዓልታት እቲ ኣብ ልቢ ሰብሲ ቀኒ እዩ። ብዙሕ ከዓ ሰሚዖም ስለ ዝኾኑ ነናቶም ተመክሮ ነናቶም መልሲ ሂቦም እዮም። ገሊኦም ኤልያስ ይብሉኻ፣ ኤርምያስ ይብሉኻ፣ ሓደ ካብ ነቢያት ይብሉኻ። ገሊኦም እንታይ ዘይብሉኻ? ሓደ ግና ናይ እግዚኣብሔር መንፈስ ተንኪፍዎ ከምዚ ኢሉ፣ እስኻ ኢሉ፣ ኖ፣ ኖ፣ ኖ። ከምቲ እዝነይ ዝሰምዓቶ ጥራይ ኣይኮንካን ንስኻ። ሕልፍ ዝበለ መንነት ከም ዘለካ በሪህለይ ኣሎ። ንስኻ ክርስቶስ ወዲ ኣምላኽ ኢኻ። ሃሌሉያ። ናብ ዓለም ክመጽእ ዘሎ መድሓኒ ኢኻ ንስኻ። ወዲ ኣምላኽ ኢኻ ንስኻ ኢልዎ። የሱስ ገሪሞ። ስምዖን ወዲ ዮና፣ ከምቶም ካልኦት ኣይኮንካን ተዛሪብካ። ደምን ስጋን ዝገለጸሎም ካልኦት ከምኦም ኣይኮንካን ተዛሪብካ። እዚ ደምን ስጋን ዘምጽኦ ምግላጽ ኣይኮነን። ናይ ሰማይ ኣቦይ ግና ገሊጽልካ ኣሎ እሞ ብፁዕ ኢኻ ንስኻ። ሃሌሉያ። ስለዚ ፍልጠት እዚ ንስኻ ብፁዕ ኢኻ። ሃሌሉያ። ብኢየሱስ ኣሚንካ ኣለኻ፣ ስለ እምነትካ ብፁዕ ኢኻ ንስኻ። ኢየሱስ ወዲ ኣምላኽ ምዃኑ ኣሚንካ ኣለኻ፣ ብፁዕ ኢኻ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ዘላለማዊ ክብሪ ከም ዘለዎ ሪኦም። እግዚኣብሔር ይባረክ። ብዛንታ ዝሰምዕዎ ብዛዕባ ሙሴ ኣሎ። ኣብ ከረን፣ ኣብ ነዊሕ ከረን ደይቡ እግዚኣብሔር ናብኡ ደይብ፣ ኣብኡ ድማ ጽናሕ ምስ በሎ፣ ኣብኡ ብዙሕ መዓልታት ስለ ዝጸንሐ፣ በቃ ናብኡ ዝጥምቱ የንጸባርቑ እዩ መልሱ። ኣብኡ ቀንዩ፣ ቀንዩ፣ ቀንዩ ምስ መጸ፣ እሱ ከይተረድኦ ናብ መንጎ ደቂ እስራኤል መጺኡ፣ "ስምዑ እንዶ እዞም ኣሕዋተይ" ክብሎም ምስ ጀመረ፣ ገጹ ግን እንታይ ኮይኑ እዩ? ዋ፣ ኣበይ ድዩ ቀንዩ? ጎይታ ይባረኽ። እዚ ዛንታ እዚ ኣለዎም። ሙሴ ኸዓ ናይ ሃይማኖቶም ማእከል እዩ። ሙሴ ማለት ሙሴ እዩ በቃ። ሙሴ ተይልዋ ኢልዋ። ሙሴ ኣብ ማእከል። እግዚኣብሔር እኮ ጻድቕ ስለ ዝኾነ እኳ እዩ። ንምንታይ ከም ሰቡ ሓሚሙ ሞይቱ መቓብሩ ገለ መለ ዘይርከብ? ንምንታይ? ዋ፣ ኣምነ ሙሴ እንዳበሉ ተኸኽ ከብሉና። ዋ፣ ጻድቕ እኮ እዩ፣ ስርሑ ሰሪሑ። ስሙ ይባረኽ። ሙሴ ማለት ሙሴ እዩ ንዕኦም። እስከ ሙሴ ሙሴ ይብሉ። እዚ ዛንታ ዘለዎም ሜይቢ ኣብ ውሽጦም ከም ሙሴ ድኾን ክኸውን፣ ካብ ሙሴ ድኾን ይዓቢ ክኸውን፣ ዘይተመለሰ መዓት ሕቶታት ኣለዎም። ሎሚ ልዕሊ ሙሴ ምዃኑ እውን ከርእዮም ደልዩ ኣሎ። ሽሙ ይባረኽ። ልዕሊ እቲ ዝሰማዕኻዮ ምዃንኩ ከርእየካ ይደሊ ኣሎ። እግዚኣብሔር ይመስገን። ብዛዕባ እግዚኣብሔር ሰሚዖም ሰሚዖም ዝተገረሙ ከምዚ ኢሎም፣ ዋ፣ ብዛዕባኻ እኮ ብሰማዒት እዝኒ እንታይ ገይረ? ክሳብ ኣብዚኣ ይበፂሑ። ሕጂ እንታይ ገይረ ኢልዎ? ዋ፣ ዓይኒ ሪኣትካ እያ። ሽሙ ይባረኽ። ሕጂ ዓይነይ ሪኣትካ ናብ ዝብል ኢና ኣቲና ሓድሽ ኪዳን። ኣይረኣኻዮን ዲኻ ኢየሱስ? ሃሌሉያ። ኢየሱስ ብዙፋኑ ኣብ ቤትካ፣ ኣብ ናብራኻ፣ ኣብ ጉዳይካ፣ ኣብ ጉዕዞኻ ዘይሓልፍ ዝመስል ነገር ክሓልፍ ከሎ ኣይረኣኻዮን ዲኻ? ብሰማዒት እዝኒ እኮ ሰሚዐካ ነይረ። ሕጂ ግን ዓይነይ ሪኣትካ። ሃሌሉያ። ሽሕ ግዜ ሽሕ ርኢናዮ ኢና፣ ኣላፍ ግዜ ኣላፍ እውን ርኢናዮ ኢና። ሕጂ እውን በየን ከም ትሓልፍ ከለኻ እንድዒ፣ ግን ከምዚ ኢልካ ክትዝምረሉ ኢኻ። ዓይነይ ሪኣትካ እያ። ከምልኸካ ከለኹ እኮ ዓይነይ ስለ ዝረኣየትካ፣ ክሰግድ ከለኹ እኮ ንቸርች ንቸርች ኪድ ኪድ ስለ ዝበሉኒ፣ ንዓናይ ንዓናይ ስለ ዝበሉኒ እኮ ዓይነይ እኮ ሪኣትካ እያ። ስሙ ይባረኽ። ኣብዚ ከረን ካልኣይ ነገር ዝተገልጸ እንታይ እንድሕር ኢልኩምኒ፣ ናይቲ ዝመጽእ ክብሪ ጮራ እዮም ሪኦም። ንእሽተይ እዮም ሪኦም። እስኪ ንእሽተይ በሉ። ንእሽተይ ሪኦምሲ ብዓቢ ምግራም እዮም ተዛሪቦም። ስምዑ እንዶ ኢልዎም ጴጥሮስ፣ ኣብ ካልኣይ ጴጥሮስ ኣለኩም፣ ግዜ ከይወስደልኩም፣ ከምዚ ኢልዎም፣ ንሕና እኮ ሰባት ዝተጣበብዎ፣ ሰባት ዝመሃዝዎ ነገር ኣይኮንናን ንነግረኩም ዘለና። ጴጥሮስ ናይ ዓይኒ ምስክር ስለ ዝኾነ፣ እቶም ካልኦት ክዛረብ፣ እቶም ካልኦት መዝጊቦም ጥራይ እዮም። ዝተባህለ እንታይ ኣበይ ነይሩ? እቲ ከረን እንታይ ርኢኹም? እንታይ ርኢኹም? ሽዑ ኸ ሙሴ ከምዚ ኤልያስ ገለ፣ ከመይ ጌርካ ፈሊጥካ ዳ ሙሴን ኤልያስን ምዃኑ? እንድዒ በሪህለይ። ጴጥሮስ ግን ናይ ዓይኒ ምስክር እዩ። ስምዑ እንዶ ኢልዎም። ተባዕ ሰብኣይ እኮ እዩ። ሃሌሉያ። ስምዑ፣ ሰባት ዝተጣበብዎ ዝመሃዝዎ ገለ ዘበን ዘምፅኦ ሃይማኖት ኣይኮንኩን ዝፃወት ዘለኹ። ኣብኡ ምስ ደየብና እኮ ኢልዎም። ሃሌሉያ። ካብቲ ግኑን ግርማ ድምፂ ናይ እግዚኣብሔር ኣብ ወፂኡ ብኡ ዝሰመርኩ ፍትው ወደይ እዚ እዩ ስምዕዎ ዝብል ድምፂ እኮ ካብኡ ባዕልና ዝረኣና እኮ ኢና ኢሉ። እንታይ እዮም ሪኦም እንተ ኢልኩምኒ፣ ንእሽተይ ነገር እዮም ሪኦም። ንእሽተይ ጩራ ሪኦም ቃላቶም ክገልጾ ብዘይክእል ኣገላልጻ ክዛረቡ ጀሚሮም። ርኢናዮ ኢና ኢልዎም ካብቲ ግኑን ግርማ። ሽሙ ይባረኽ። ባር ኣብዚ ከረን ናይቲ ዝመጽእ ዘሎ ክብሪ ኣብ ክርስቶስ ኢየሱስ ይኹን ኣብ ማሕበሩ ዝግለጽ ክመጽእ ዘለዎ ክብሪ ገለ ብጩራ ዝተራእየሉ ኣጋጣሚ እዩ ተፈጢሩ። እግዚኣብሔር ይባረኽ። እዚ ክብሪ እዚ ክርእዩ ከለዉ እኮ ኣብ ቅድሚኦም ክሓልፍዎ ዘለዎም ኩርኳሕ መንገዲ ኣሎ። ኢየሱስ ይኹን ደቀ መዛሙርቱ ኣብ ቅድሚኦም እኮ ከቢድ ነገር ኣሎ። ግን ጎይታ ነዚ ከርእዮም ከሎ፣ ኣብ ቅድሜኹም ንዝገጥመኩም ሓርጎጽጎጻዊ መንገዲ መታን ክትሓልፉ ሎሚ ብርሃን ክበርሃልኩም ኣለዎ። ክብሪ ኣብ ቅድሜኹም ኣሎ ኢልዎም። ከምቲ ኣብ ሮሜ ምዕራፍ 8 ተጻሒፉ ዘሎ፣ እቲ ሽዓ ዝሓልፍ ቀሊል ጸበባና ናይ ዘላለም ረዚን ክብሪ ከም ዘዳልወልና እንታይ ንገብር ኢና? ኦ ሃሌሉያ! ሽዓ ዝሓልፍ መከራ ኣሎ። ሽዓ ኣብ ቅድሜኹም ዝተገተረ ዘይሓልፍ ዝመስል፣ ግን ሽዓ ዝሓልፍ፣ ቀልጢፉ ዝሓልፍ፣ ቀልጢፉ ዝውዳእ ከቢድ መከራ ኣብ ቅድሜኹም ክህሉ ይኽእል እዩ። ግን ነቲ ዝመጽእ ክብሪ ግና የዳልወኩም ኣሎ ኢልዎም። ስም እግዚኣብሔር ይባረኽ። ዝመጽእ ክብሪ ከም ዘሎ ከብርሃሎም ይደልዩ። ኣብ ካልእ ስፍራ ካ ከምዚ ኢሉ፣ ከም ብመንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያ ክርስቶስ እንታይ ንገብር ኢና? እዚ ኣብቲ ኸረን ንእሽተይ ጭልፋ ዝረኣይዎ ነገር እዩ። እዚ ምስ ረኣዩ ነቲ ኣብ ቅድሚኦም ዘሎ መከራ ንዒቖም ገዛእ ርእሶም ከይተረፉ መታን ክህቡ ሓይሊ ዝኾኖም ዘዕጥቖም ጉልበት ዝረኽብሉ ኣጋጣሚ እዩ ተፈጢሩ። ናይቲ ዝመጽእ ዘሎ ክብሪ እምበኣር ሪኦም ማለት እዩ። ክብሪ ንየሱስ ይኹን። ብሳልሳይ ደረጃ ንሪኦ ኣብዚ ከረን እዚ ኢየሱስ ክርስቶስ ልዕሊ ሙሴን ልዕሊ ኤልያስን ምዃኑ ዝተገልጸሉ። ሽሙ ይባረኽ። ከምታ ቀዲመ ዝበልኩም እዩ። ሙሴ ማለት ንዕኦም ሙሴ እዩ። ናይ ሕግታት ማእከል እዩ። ንደቂ እስራኤል ካብ ባርነት ግብፂ ዘውፅአ እዩ። ኣምላኽ ዝተጠቕመሉ እዩ። ንባሕሪ ኤርትራ ከፊሉ ዘሕለፎም እዩ። ኣብ ምድረ በዳ ብናይ እግዚኣብሔር ደገፍ ማና ክምገቡ ኣገልጋሊኦም እዩ። መራሒኦም እዩ። በቃ ገሊኦም ጎላ ኣምላኽና እዮም ክብልዎ ይኽእሉ እዮም። በቃ ዘይገበረሎም ሙሴ ማለት ኣብ ልቢ ደቂ እስራኤል ኣዝዩ ዓብዪ እዩ። ኤልያስ እሞ ኸዓ ግደፍዎ። ኤልያስ ከዓ ዝፍለጠሉ ኣሽሓት ተግባራት ኣለዎ ኣብ ብሉይ ኪዳን። ሓደ ካብቲ ዓበይቲ ተግባራቱ እንታይ እዩ? ካብ ሰማይ ሓዊ ከም ዘውረደ ይፈልጡ እዮም። ፈልጡ፣ ብዛንታ እዮም ዝፈልጡ። ኤልያስ ተባዕ ናይ ነቢያት መራሒ ምዃኑ ምንም ዘይግድሾ፣ ክሳብ እታ እኪይቲ መዓልቲ ዝመጾ ምንም ዘይገደሾ፣ ነገስታት ይኹኑ ገለ ይኹኑ ዘይግድሾ፣ ብዙሕ ጫውጫው ናይ ኣሕዛብ ዘይግድሾ፣ ተባዕ። ኣነ ዘምልኾ ኣምላኽ እኮ ብሓዊ ዝምልስ ኣምላኽ እዩ። ኣምላኽኩም ከምኡ ዝገብር ተደኣ ኮይኑ ሕጂ ንዑ ተወራረዱ ይብሎም። በቃ ስቕ ኢሉ ክሬዚ እኮ እዩ ዝመስል። ናይ ሓቂ ዲኹም ነዚ ዓይኒ ከለዎ ዘይርኢ፣ እዝኒ ከለዎ ዘይሰምዕ፣ ኢድ ከለዎ ዘይድህስስ፣ እግሪ ከለዎ ዘይከይድ፣ ናይ ሓቂ ዲኹም ኣምላኽ ትብልዎ? ሽሙ ኸዓ በዓል ኢሎም ኣውፂኦምሉ። ወረ በዓለም ይደፋእ። በዓል ይበሃል። ዓብ እኮ እዩ ንዖም። ኡይ፣ ስምዑ፣ ግዜ መፅያ ኣላ ኢልዎም። ናይ ሓቂ፣ ናይ ሓቂ፣ ሓቂ ክትፈልጡ ተደኣ ደሊኹም፣ ሎሚ ኣነ ዘምልኾ ኣምላኽ ከምዚ ናትኩም ከም ዘይኮነ ክትርእዩ ኢኹም ኢልዎም። ኣታ እንታይ ኢኻ ትብል ዘለኻ? እዚ በዓል እኮ ብዙሓት ነቢያት ዘለዉ፣ 450 ዝኣኽሉ ነቢያት ይብሉ፣ ምሩፃት ነቢያት እኮ ኣለዎ። እንታይ ኢኻ ትዛረብ ዘለኻ? ኣፍ ዝኾንዎ ዝዛረብሉ እኮ ኣለዎ። እንታይ ኢኻ ትብል ዘለኻ? እሞ ነገስታት እዮም ካ ዘምልኽዎ፣ እ? ኣክኣብን ኤዛቤል ናይቲ ግዜ ነገስታት ዘምልኽዎ። እንታይ ኢኻ ትዛረብ ዘለኻ? ሃየ ተወራረድ፣ ንዓ። ኣምላኸይ ግን ኢልዎ፣ ብሓዊ እዩ ዝምልስ ኢልዎ። ሽሙ ይባረኽ። ሎሚ ዝደኸመ ይመስለካ ኣሎ ናትካ የሱስ፣ እ? ማዕረ ካልኦት ኣማልኽቲ ኖ፣ ኢየሱስ ክብሩ ዝገልጸሉ ግዜ መጺ ኣሎ። ኣምላኽና ከምኡ ኣይኮነን። ሃሌሉያ። ጭራህ ምራት ክወሃጥ ይብለካ ኣለኹ። ብዙሕ ድምፅታት ክወሃጥ ይብለካ ኣለኹ። ብድምፂ ኢየሱስ እዩ ዝውረስ። ሃሌሉያ። ሰማያት ብድምፂ ኢየሱስ ጥራይ ዝውረስ። ከተማ ብኢየሱስ እያ ትውረስ። ሃገር ብኢየሱስ እያ ትውረስ። ምድሪ ብኢየሱስ እያ ትውረስ። ጭራህ ምራህ ዝወሃጠሉ ግዜ መጺ ኣሎ። ኢየሱስ በዓል ግኑን ግርማ ዝትስኣሉ ግዜ። ሃሌሉያ። ማዕረ ማዕረ ኣይኮነ። ሃሌሉያ። ናትካ ኢየሱስ ብሓዊ ዝምልስ ምዃኑ ክትርኢ ኢኻ። ሃሌሉያ። ይቕልዱ ኣለዉ። ናትካ ኢየሱስ ማዕርዮም ኣይኮነን። ሃሌሉያ። ነዚ ኢኻ ቅንዕ ክትብል ዘለካ። ሃሌሉያ። ዘሕፍር ኣምላኽ ኣየምለካን። ሃሌሉያ። ዘድንን ኣምላኽ ኣየምለካን። ሃሌሉያ። ዘጃጁ ኣምላኽ ኣይኮነን። ሃሌሉያ። ሃሌሉያ። ንዑ ተንበርኪኽና ንበኪ እምበር ኣብ ቅድሚ ዓለም ግና ከምኡ ይኮን። ዘምልኾ ኣምላኸ ይፈልጦ እዩ። ሃሌሉያ። ዝደንጎየ ይመስል፣ ማንም ኣይቀድሞን እዩ። ሃሌሉያ። ኤልያስ በዚ እዩ ዝፍለጥ። ይመስለካ ኣሎ ኢሉ። ሕጂ እታ መዓልቲ መጺኣ ኣላ፣ ብሓዊ ዝመለሰ ንሱ ኣምላኽ ክኸውን እዩ። በዓል ብሓዊ ዝምልስ ተደኣ ኮይኑ ንዑ ከምልኽ ኢሉ። ሎሚ ትወራረደሉ ግዜ መጺ ኣሎ። ምስ ነገራትካ ትወራረደሉ፣ ምስ ድምፂ ጸልማት ትወራረደሉ። ኣምላኸይ ግና ይኽእል እዩ ትብለሉ። ሃሌሉያ፣ ሃሌሉያ። ድምፂ ናይ እግዚኣብሔር ግና ሰልጢኑ ዝግለጸሉ ግዜ። ሃሌሉያ። ኢየሱስ ካ ገኒኑ ዝረኣየሉ ግዜ። ሃሌሉያ፣ ሃሌሉያ። መንፈስ እግዚኣብሔር ኣብ ልዕለይ ኣሎ። ሃሌሉያ። ድምፂ እግዚኣብሔር ግና ገኒኑ ክርከብ እዩ። ሃሌሉያ። መንፈስ እግዚኣብሔር ኣብ ልዕለይ ኣሎ እሞ ደሪኽኒ ይዛረብ ኣለኹ። ናትካ ኢየሱስ ዝግለጸሉ ግዜ መጺ ኣሎ። ኩሉ ክወሃጥ ይብለካ ኣለኹ። ሃሌሉያ፣ ሃሌሉያ። ካልእ ኩሉ ባዶ ድምፂ ይብለካ ኣለኹ። ናይ ኢየሱስ ድምፂ ግና ንሱ ምስ በለ ይኸውን፣ ንሱ ምስ ኣዘዘ ድማ ይቐውም። ብሰንኪ እምነቶም ናብቲ ሓዊ ዝተደርበዩ፣ ናይቲ ሓዊ ድምፂ ኣሎ እኮ፣ ናይ ጸላቶም ሓዊ ድምፂ እኮ ኣሎ። ኣብ ዙርያኦም ከቢቡ ዘሎ ኣሽሓት ህዝብታት ድምፂ እኮ ኣሎ። ሆ ዝብል ድምፂ እኮ ኣሎ። ካልእ ድምፂ ይሰምዑ ኣለዉ ሓወይ፣ ሃሌሉያ። ካልእ ድምፂ ግን ኣሎ። ብሓዊ ምስ ተሓልፍ ኣይከንድደካን እዩ፣ ብማያት ምስ ተሓልፍ ኣይከጥሕለካን እዩ። ሃሌሉያ። ይሰምዕዎ ኣለዉ እዚ ድምፂ። ሃሌሉያ። ዎ ንጉስ ኢሎሞ ሽዑ፣ ዎ ንጉስ፣ ብዛዕባ እዚ ነገር እዚ ምላሽ ክንህበካ ኣየድልየናን እዩ። እቲ ነምልኾ ኣምላኽ ካብዚ ጉር እቶን ሓዊ ከውፃና እንተዘይፈተወ፣ ከውፃና እንተዘይፈተወ፣ ንኣማልኽትኻ ከም ዘይንሰግደሎም ሎሚ ፍለጥ። ዋው! ስም እግዚኣብሔር ይባረኽ። ስሙ ዘኽብረሉ ግዜ መጺኡ ኣሎ። ሃሌሉያ። ኣብ ኣንደበትካ ስሙ ተኣምራት እዩ። ኣብ ኣንደበትካ ስሙ ፈውሲ እዩ። ኣብ ኣንደበትካ ስሙ ምጽንናዕ እዩ። ኣብ ኣንደበትካ ስሙ ሓዊ። ሃሌሉያ። ሓዊ ንጸላእቲ። ሃሌሉያ። ሓዊ ንጸላእቲ። ሃሌሉያ። ስሙ ዝኸብረሉ ግዜ መጺኡ ኣሎ። ካልኡ ኩሎም ኣስማት ክንብርከኹ እዩ። ሃሌሉያ። ካልኦት ኣስማት ሚዛን ክስእኑ እዮም። ሃሌሉያ። ካልኦት ኣስማት ሚዛኖም ክወርድ እዩ። ሃሌሉያ። ስም የሱስ ግና ልዕል ክብል እዩ። ስም የሱስ ድማ ክምስገን እዩ። ሃሌሉያ። ኣብ ከተማ ስም የሱስ ክምስገን እዩ። ኣብ ቤት ስም የሱስ ክምስገን እዩ። ኣብ ሃገር ስም የሱስ ክምስገን እዩ። ስም የሱስ ተቐቢሩ ኣሎ። ስም የሱስ ትሒቱ ኣሎ። ምእንቲ ሽሙ ኢሉ ዝተስእ ኣምላኽ ኣብ ዝፋን ኣሎ። ሽሙ ክትስኢ፣ ሽሙ ጸዊዕኻዮ ኣለኻ። ሽሙ ክግለጽ እዩ። ሃሌሉያ። እቶም ናይ እምነት ጀጋኑ በዓል ኤልያስ በዚ እዮም ዝፍለጡ። ከድ ትብሎ። ብሓዊ ዝምልስ ተኾይኑ እሱ ኣምላኽ እዩ። ሃሌሉያ። ብዙሕ ጫውጫው ሓንቲ ስም የሱስ ተኣኽሎ እያ። ሃሌሉያ። ሓንቲ በትሪ፣ ሓንቲ ጸጸር፣ ሄይ፣ ሓንቲ እያ ትኣክል። እግዚኣብሔር ይባረኽ። ኣሜን ዶ? ኢማጂን ግበሮ፣ ናይ ባሕሪ ኤርትራ ድምፂ፣ ማዕበላቱ ስምዕዎ። ሓንቲ በትሪ እያ ትኣኽሎ። ሓንቲ በትሪ በለኒ፣ ሃሌሉያ። ሓንቲ በትሪ በለኒ፣ ሃሌሉያ። ሙሴ፣ እንታይ ትገብር ኣለኻ? ንምንታይ ኢኻ ናባይ ትዛረብ ትምህለል ዘለኻ? ኣብ ኢድካ እንታይ ኣሎ? ወይ! ኣብ ኢድካ እንታይ ኣሎ? በትሪ። እሞ በሎ ንኺድ። ዋው! ኣሜን በለኒ እስከ፣ ሃሌሉያ። ውይ! ሓንቲ እኮ እያ። እንታይ ኢልዎ ኸውን ሙሴ? እንዴ? በቲ በትሪ ገይሩ። ስም እግዚኣብሔር ይባረኽ። በትርኻ ጥራይ ዘርግሓዮ። ሃሌሉያ። እዚ በትሪ ደኺሙ ይመስለካ ኣሎ። ኖ፣ ኣይደኸመን። ሽሙ ይባረኽ። ሽሙ ዝገልጸሉ ግዜ መጺኡ ኣሎ። ስቕ ኢልካ ኣብ ሕሙማት ኢድካ ኣንብር። ሃሌሉያ። ክፍወሱ እዮም። ሃሌሉያ። ስቕ ኢልካ ኢድካ ኣንብር፣ ብኢየሱስ ስም ኣብ ኣጋንንቲ ዝሰዓሮም ክፍወሱ እዮም። ሃሌሉያ። ስቕ ኢልካ ኢድካ ኣንብር፣ ናትካ ስራሕ እሱ ጥራይ። ጎይታ ይባረኽ። ስቕ ኢልካ ኣንብሮ። ሃሌሉያ። ውይ ምስኪናይ ሓወይ፣ ምሕረት የውርደልካ ኣይትበሎ። ምሕረት ኣብ ስም የሱስ ኣሎ። ኣሜን በለኒ። ሃሌሉያ። ኢየሱስ ጎይታ እዩ። ኣጆኻ፣ ምሕረት የውርደልካ። ሓደ ግዜ ሰዓል ሒዝኒ፣ ሰዓል ሒዝኒ ደዊሉለይ ሓደ ፈታዊ ፓስተር እዩ። ዋ፣ ኣታ ተኮ፣ እንታይ ደኣ ሰዓል እንደ ሒዝኒ ኢለ፣ ዝጽልየለይ ሰብ የደልየ ሽዑ። ዝጽልየለይ፣ ቴሌፎን እውን ናይ ምልዓል ብጣዕሚ ድኻም ስለ ዘለና ኣይልዕልን እየ ብዙሕ ግዜ። ወይ ገዲፈዮ ኣለኹ ወይ ገለ፣ ብዙሕ ንፉዕ ኣይኮንኩን። ገሊኹም ስኢንኩም እንትኾኑ ይቕሬታ፣ ከስተኻኽል እየ። ሕጂ ሽዑ ግን ጸሎት ስለ ዝደለኹ እዎ፣ ሓሚመ፣ በቃ፣ ብጣዕሚ፣ ናብ ኣሜሪካ ዝመጻኹሉ ግዜ እዩ። ብጣዕሚ ንፋስ ቀይረ ገለ መለ ገለ። ዋይ፣ ሓወይ። ኣይ፣ በል ደሓን፣ ምሕረት የውርደልካ። በኢየሱስ ስም ኢለ ሽዑ። በኢየሱስ ስም ኢለ ሽዑ። ኣምላኸይ፣ ናይ ምሕረት ኣምላኽ ኢኻ ኢለ ሽዑ። ሳህሉን ምሕረቱን ክስዕባን እየን። ኣነ ድማ ኣብ ቤት እግዚኣብሔር ክነብር እየ ተባሂሉ ከም ዝተጻሕፈ፣ ኣብ ቤትካ ድማ ፈውሲ ኣሎ እሞ ሎሚ፣ ሎሚ ናይ ሰዓል ጉልበት ይነቐል። ሃሌሉያ። ይነቐል ኢለዮ። ሃሌሉያ። ምሕረት የውርደልካ ኣይትበሎ። ሃሌሉያ። ስም ምሕረት ኣብ ኢድካ ኣሎ። ስሙ ይባረኽ። ምሕረት የውርደልካ ኢልካ ኢድካ ኣንብር ብኢየሱስ ስም። እሞ ኢየሱስ ክርስቶስ ልዕሊ ኤልያስ ምዃኑ፣ ልዕሊ ሙሴ ምዃኑ ከርእዮም ደልዩ ኣሎ። እሞ ኤልያስ ዝፍለጠሉ መንገዲ ኣሎ። ናይ ነቢያት መራሒ እዩ። ካብ ሰማይ ሓዊ ናይ ምውራድ ምልምማድ ዘለዎ እዩ። በዓላት ዝገላብጥ፣ ነቢያት በዓላት ሓሪዱ ዘጠፍእ፣ በቃ ብጅግንነት ዝፍለጥ ሰብ። እዚኦም ዝፈልጡ ኣብ ኣእምሮም ኣሎ። ኣነ ከምኡ ኣይኮንኩን ክብሎም መጺኡ ኣሎ። ከይመስለኩም ኢሉ። ኣቡነ ሙሴ፣ ኣቡነ ኤልያስ ክትብሉ ኣይኮነን። ሎሚ መን ምዃነይ ክትፈልጡ ኢኹም ኢሎም። ኣሜን በለኒ። ሃሌሉያ። ሙሴ ናይ ሕጊ ማእከል እዩ፣ ኤልያስ ድማ ናይ ነቢያት ማእከል እዩ። በቃ ኤልያስ ተልካ ካብ ሓዊ፣ ካብ ሰማይ ሓዊ ምውራድ። ጸላእቱ ይመጹ፣ ኣታ ናይ ኣምላኽ ሰብ ንዓ ክንዛረብ እንተበልዎ እንታይ ዝገብር? ኤልያስ ተልካ ላስት ኔሙ ሓዊ። ሽሙ ይባረኽ። ናቱ ሓደ ሓደ ባህርያት እኳ ከብደኒ ሓቃ። ኣታ ኤልያስ፣ ኣታ ኤልሳዕ ኣብዚ መስዋእቲ ከብጽሕ እንዴ ኣብዚ ጽናሕ ይብሎ። ከታልሎ እኮ እዩ። ገጢመካ ኣለኹ። ኣይ፣ እዚ ኸኣ ስቕ ኢሉ። ኣታ ኤልሳዕ፣ ጉዳይ ኣለኒ እሞ ኣብዚ ብጽሕ ኢለ ክመጽእ እየ። ሃየ፣ እዚ ከምዚ እስኪ በለኒ። ጥብቅ ጥብቅ ኢሉ። ከምዚ ኸኣ ኢሎሞ፣ ኣታ እዚ መውሰድ ምዃኑስ ትፈልጥ ድያ? ፈሊጠ ኣለኹ፣ ስቕ በሉ ኢሎማ። ፈሊጠ ኣለኹ፣ ስቕ በሉ። ኣሜን ዶ? ሓር ትኽኽ ምስ ኣበሎ መወዳእታ ኣኺላ እያ ሕጂ። ስማዕ እንደስኻ፣ እንታይ ክግበረልካ ኢኻ ትደሊ ዘለኻ? ደድሕረይ ክንዲ እንታይ ክግበረልካ ትደሊ? ትኽክል ግዜ መጺኡ። ሃሌሉያ። ኣሜን ዶ? ንዓይ ክግበረለይ ዝደሊ ሃብቲ ተኾነ፣ ናይ ሃብትታት ጫፍ ፈልጠ፣ 10 ጽምዲ ብዕራይ ሓሪደ፣ ቀቲለ፣ ኣቃጺለ፣ ምንም ግልጽ ከም ዘይብሎም ኮይነ መጺ። ሃብቲ፣ ብዛዕባ ሃብቲ ይፈልጥ እየ፣ ብዛዕባ በቲ ሃብቲ ቢልካ ምኽባር ይፈልጥ እየ፣ ብዛዕባ ገንዘብ ይፈልጥ እየ። ሕቶታተይ ምድራዊ ኣይኮነን። ሓንቲ ነገር ይልምን፣ እቲ ኣብ ልዕሊኻ ዘሎ መንፈስ ርእየዮ ስለ ዘለኹ ኢልዎ፣ ዕጽፊ ናቱ ይገበረለይ። ኣሜን ዶ? ሎሚ ቋንቋኻ ይቀየር እብለካ ኣለኹ። ኣለ መንፈሱ ዝጠምን ሰብ ጥራይ ክዕወት ዝኽእል። መንፈሴ ደልየ በለኒ። ሃሌሉያ። መንፈሱ ደልየ፣ ቅብኣቱ ደልየ፣ ሓይሉ ደልየ በለኒ። ዘሸግር ነገር ሓቲትካ ኣለኻ፣ ግን በቃ ክውሰድ ከለኹ እንተሪኢኻኒ ክኾነልካ ኢልዎ። ሽዑ ክውሰድ ከሎ ርእይዎ፣ ነቒሑ፣ ተጊሁ፣ ለሚኑ፣ ደልዩ፣ ስዒቡ ስለ ዝኾነ፣ ፈጺሙ ስለ ዝሰዓበ፣ ክኸይድ ከሎ ርእይዎ፣ እቲ መንፈስ ድማ ኣብ ልዕሊኡ መጺኡ። ጎይታ ይባረክ። ሎሚ መንፈስ እግዚኣብሔር ዝወድቆም ሰባት ኣለዉ። መጎናጸፊያ ዝወድቆም ሰባት ኣለዉ። ሓይሊ ስም ኢየሱስ ዝወድቆ ሰብ ኣሎ። ብኽብሪ መታን ከገልግል፣ ሃሌሉያ። ባሕሪ ዮርዳኖስን ክሰግር መታን፣ ምድረ በዳ ከለምልም መታን፣ መልሲ ንህዝቢ መታን ክኸውን መጎናጸፊያ ክወድቕ እዩ። ኣሜን በለኒ። ስም እግዚኣብሔር ይባረክ። ኤልያስ በዚ እዩ ዝፍለጥ። እሞ ኢየሱስ ክርስቶስ ልዕሊኦም ከም ዝኾነ ርእሱ ክገልጽ መታን ኣብዚ ኸረን ተረኺቡ። መደምደምታ ሕግን ነቢያትን ምዃኑ፣ ማእከል ነቢያት ንትንቢት ክፍጽሞ፣ ንሕጊ ክፍጽሞ ምዃኑ ርእሱ ከግህደሎም ኣብዚ ከረን እዚ ገሊጹ። ጎይታ ይባረኽ። ካልእ ናይ መጠረሽታ ድምፂ እግዚኣብሔር ኣቦ ሰሚዖም። ውይ፣ ደስ ክብለካ። ኣሜን ዶ? እዚ ድምፂ እዚ ካልኣይ ግዜ ሰምዕዎ ኣለዉ ጋሊኣቶም። ድምፂ ናይ እግዚኣብሔር ክሰምዑ ከምዚ ኢልዎም። ከምዚ ኢሎሞ፣ ውይ፣ ኣታ ጎይታ፣ ክንደይ ክጥዕም እዩ። ኣብዚ ንኣና ምንባርሲ ይሕሸና። ዳስ ዶ ክንሰርሕ ንሙሴ፣ ንኤልያስ፣ ንዓኻ ሰለስተ ዳስ ክንሰርሕ ኣብዚ ንዓና እኮ ዝጽብኦ። ና፣ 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 ና። ኣብዚ ኮንኩም እንትነብሩ፣ ስራሕ ኣሎ፣ ስራሕ ኣሎ በለኒ እስኪ። ኣብዚ ክትነብር፣ ብሮ እስኪ በሎ። ብሮ በሎ። ብሮ ኣብዚ ክትነብር? ብሮ ስራሕ ኣሎ። ሃሌሉያ። ኣብዚ ኣይትነብርን ኢኻ። እቲ ከረን መዕጠቒ ጥራይ እዩ። እቲ ከረን መቕብኢ ጥራይ እዩ። እቲ ከረን ምግላጽ ትረኽበሉ ስፍራ እዩ። እቲ ከረን ኣብኡ ዝነብረሉ ይኮነ። ኣብ ታሕቲ ስራሕ ኣሎ። ሃሌሉያ። ዝተጨነቐ ኣሎ። ሃሌሉያ። ዝፍታሕ ሰብ ኣሎ። ካብ ሞት ዝትስእ ኣሎ። እምነት ኢየሱስ ክርስቶስ ዝዝርግሓሉ ግዜ ኣሎ። እዚ ከረን መንበሪኻ ኣይኮነን፣ ክትወርድ ኢኻ። ግን ኢልዎ፣ ሙሴን ኤልያስን ክሳዕ ሕጂ ተሳኢሎም ኣለዉ ኣብ ኣዒንትኹም። እግዚኣብሔር ክመጽእ ነይርዎ ባዕሉ። ስምዑ ኢሎም። ስምዑ፣ ብኡ ዝሰመርኩ ፍቱው ወደይ እኮ እሱ ጥራይ እዩ። ንኡ ጥራይ ስምዕዎ። ንሙሴ ትሰምዕሉ ግዜ ኣብቂዑ ኣሎ፣ ምኽንያቱ ፍጻሜ ረኺቡ እዩ። ንኤልያስ ትሰምዕሉ ግዜ ኣብቂዑ ኣሎ፣ ምኽንያቱ ፍጻሜ ረኺቡ እዩ። ካብ ነቢያት ንላዕሊ፣ ካብ ሙሴን ሕግን ንላዕሊ፣ ብኡ ዝሰመርኩ ፍቱው ወደይ መጺኡ ስለ ዘሎ፣ ንኡ ትሰምዑላ ግዜ መጺኣ ኣላ። ብኡ ድማ እንታይ ገይረ ኣለኹ? ብኡ ድማ ደስ ኢሉኒ፣ ሰሚረ ኣለኹ። ሃሌሉያ። በዓል ሙሴታት ንሽሞም ክወሃህሉ፣ በዓል ሙሴታት ንሽሞም ከዕብዩ፣ በዓል ኤልያሳት ንሽሞም ከዕብዩ፣ ግዜን ኩነታትን ዓመታትን ነይርዎም ክኾን እዩ። ኩሉ ኤክስ ብዘይ ኢየሱስ ንፈልጦ የብልናን ሕጂ። ኣበይ ኣሜን በለኒ። ሃሌሉያ። ብዘይ ኢየሱስ የለን እብለካ ኣለኹ። መናድቕ ዘበለ ይፍረስ፣ ስም ኢየሱስ ልዕል ይበል። ሃሌሉያ። ሽሙ ክነድቀልኩም ሰብ ኣይትፍቀድሉ። ስም ኢየሱስ ኣሎ። ሃሌሉያ። ዝጠፈሸ ኣገልጋሊ እንታይ ከም ዝብል ትፈልጡ ዲኹም? ኣነ ብዙሕ ግዜ ርእየ ኣለኹ። ዝጠፈሸ፣ ዝሞተ፣ ዝደኸመ ናይ 10 ዓመት የምጻልካ። ቅድሚ 10 ዓመት ክንጽሊ ከለና እብለካ ኣለኹ። ኣነ ኢደይ ምስ ኣንበርኩላ፣ በሮስ ግበለኒ። ነብስና እኮ ደኺማ፣ ኣንቱም ሰብ፣ ኣቱም እግዚኣብሔር ናይ ሕጂ ይብለካ ኣለኹ። ኣታ እንታይ ክገብር እየ ወሪደ ደኣ ካብዚ? እግዚኣብሔር ናይ ሕጂ፣ ሃሌሉያ። ትማልን ሎምን ንዘላለም ንሱ እዩ፣ ሃሌሉያ። ኢየሱስ ክርስቶስ ይበሃል። ነዚ ስምዕዎ ኢለ፣ ንዑ ስምዕዎ ኢለ። ሎሚ ናበይ ከይዱ? ቅድሚ 20 ዓመት ታሪኽ ትነግረኒ፣ ዛንታ ወዲ ዛንታ፣ ግደፎ በጃኻ ኢለካ። ኢየሱስ ናይ ሕጂ፣ ሃሌሉያ። መንብርካኽ ጎዲልና ኣሎ፣ ንንበርካኽ፣ ጎይታ ይባረኽ። ኢየሱስ ግን ናይ ሎሚ እዩ። ዛንታታት ኣይተውርየለይ፣ ሃሌሉያ። ዛንታ ናይ ኢየሱስ ካብ ሞትን ጥፍኣትን ዝብጆ ዛንታ ኢየሱስ ኣሎ፣ ሃሌሉያ። ዛንታ ዘውርየልካ፣ ኤክስኪዩዝ ሚ በሎ። ኣቦ ክዛረብ ነይርዎ። ኣቦ ስቕ ኢሉ፣ እዚ ኩሉ ክርኢ ከሎ ስቕ ኢሉ፣ ስቕ ኢሉ ይሪኦም። ልቦም የንብቦ፣ ሓሳቦም የንብቦ፣ ገሊኦም የንብቦ፣ ኩሉ ይሪኦም፣ ይሪኦም፣ ይሪኦም። ከም ግድን ክግለጽ ነይርዎ ኢሎም። ስምዑ፣ ናይ በዓል ሙሴ ሰዓብቲ ኣብቂዑ እዩ እሱ። ናይ በዓል ኤልያስ ኣብቂዑ እዩ። ብኡ ዝሰመርኩ ፍቱው ወደይ ግን ኣሎ። እታ ለባም ሰበይቲ ትዝክርዋ ዲኹም? እታ ለባም ሰበይቲ ኣደ ጎይታና የሱስ ክርስቶስ። ኣቲ ወይኒ እምበር ተወዲኡ፣ እዚ በዓልሲ ዋይ ሓፊርና፣ ዋይ። እዘን ኣዴታት ትፈልጥወን ኢኹም። እወይ፣ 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 ተወዲኡ፣ እቲ እንጀራ ተወዲኡ፣ እቲ ስዋ፣ ስዋ ዝሰትዩ ተኾይኖም ማለት እዩ። እቲ ስዋ ተወዲኡ፣ እቲ ኣታ እንታይ ኢና ንገብሮ? ኣቲ፣ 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 መጺኡ ኣሎ እኮ፣ መጺኡ ኣሎ፣ እቲ ወድኺ እኮ ምስ ኩሎም ደቀ መዛሙርቱ መጺኡ ኣሎ፣ ኣቲ ገለ ግበር፣ ኣቲ። ወይኒ እምበር ተወዲኡ። ብርኽቲ እኳ፣ ንመን ከም ትዛረቡ ትፈልጥ እኳ እብለኩም ኣለኹ። ብርኽቲ እኳ እያ። ንመን ከም፣ ንጴጥሮስ ተጋግያ፣ ንጴጥሮስ ኣይተዛረበት። እሱስ ወደይ እዩ ገለ ኢላ ገለ። እንታይ ከም ዝኾነ ስለ ትፈልጦ። ምኽንያቱ ነብሳ ትፈልጦ እያ እንታይ ከም ዝኾነ። ገና ንእሽተይ ድንግል ከላ ንሕፀ እናተዳለወት ከላ እንዳተዳለወት ከላ ከምዚ ኢላ፣ መልኣኽ ናይ እግዚኣብሔር መጺኡ ከምዚ ኢልዋ። መልኣኽ ናይ እግዚኣብሔር መጺኡ፣ ኣቲ ምልእተ ጸጋ ሰላም ንዓኺ ይኹን። ኤይ፣ ሰላም ንዓኺ ይኹን። በቲ ድምጺ ሰላምቱ ደስ ኢልዋ ከምዚ ኢላ ሾ፣ ወዲ ክትወልዲ ኢኺ፣ ክትጠንሲ ወዲ ክትወልዲ ኢኺ። እሱ ድማ ንህዝቡ ካብ ሓጢኣቶም ከድሕኖም እዩ። እንታይ ይሰምዕ ዘለኹ? ትፈልጦ እያ፣ ነብሳ ትፈልጦ እያ። ዋ፣ ኣነ እኮ ድንግል እየ፣ ከመይ ገይረ እዚ ኩሉ ክፍጸም ትብሎ ዘለኻ? ከመይ እዩ? ከመይ ከ ትብዓት ረኺባ ከምኡ ኢላ ክትዛረብ? እንደ መልኣኽ መጺኡ እንታይ ከም ንኸውን እንደ ከመይ ደኣ? ኖ ኢልዋ። ብሓይልን ብኽእለትን እኮ ኣይኮነን ኢልዋ። ተሪፉ እዩ እሱ። ብሓይልን ብኽእለትን ኣይኮነን፣ ብመንፈሰይ እዩ ከም ዝበለ እግዚኣብሔር። መንፈስ እግዚኣብሔር ክወርደኪ እዩ፣ ሓይሊ እቲ ልዑል ድማ ከጽልለኪ እዩ። ነዚ ዝብለኪ ዘለኹ ቃል ድማ ክፍጽሞ እዩ። ሃሌሉያ። እዚ ትፈልጦ እያ ነብሳ። እዚ ስለ ትፈልጦ ትዝ ኢልዋ ከምዚ ኢላ፣ ወይኒ እምበር የብሎምን። ኢየሱስ እንታይ ከም ዝገብር ትፈልጥ እያ። ስግር ኢላ ኸዓ ንዕኡ ምስኦም ተዛሪባ ምስ ወደት ከምዚ ኢላቶ፣ "ስቕ ኢልኩም ዝብለኩም ትፈልጦ እያ። እሱ ዝብለኩም ጥራይ ግበሩ። ነፍሰይ ትፈልጣ፣ ገና ክጥነስ ከሎ፣ ክውለድ ከሎ፣ ክዓቢ ከሎ፣ ብህፃንነቱ ከሎ ዝገብሮ ዝነበረ ፈልጠ። ሰብ ጥራይ ከም ዘይኮነ ፈልጥ ኣለኹ። ስለዚ ንሱ ዝብለኩም ጥራይ ግበሩ።" እቲ ዝበሎም ምስ ገበሩ ድማ ማይ ናብ ወይኒ ተቐይሩ። ኢየሱስ ጎይታ እዩ። እግዚኣብሔር ኣቦ ክዛረብ ነይርዎ፣ ንወዱ ከኽብሮ። መንፈስ ቅዱስ ምስ መጸ ድማ ከምኡ እዩ ገይሩ። ንስም ኢየሱስ ኣልዒልዎ። ካልእ ግዜ ክንቅጽሎ ኢና። ኣብዚ ክኣኽለና እዩ። ገጹ እንታይ ገበረ? ገጹ በለኒ ተለወጠ። ካብ ዘለኹም ተስኡ፣ ጎይታ ይባረኽ። ሃሌሉያ። ኢየሱስ ኣብ ገጽካ ናይ ሓጎስ ጽጋብ ኣሎ። ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሎሚ ገጽ ፈታዊኹም ጠምቱ፣ እግዚኣብሔር ይባረኽ። ናብኡ ዝጥምቱ የንጸባርቑ ስለ ዝኾኑ። ሃሌሉያ። ስምካ ይባረኽ። ኣቦ ክብሪ ንበካ ኣለና። ተመስገን ስለ ጽቡቕካ፣ ስለ ጥዑም መንፈስካ ተባረኽ። ሎሚ ብመንፈስካ ክንጠልል ካባኻ ስለ ዝኾነ ስምካ ብሩኽ ይኾን። ህዝብኻ ባረኽክዎ፣ ምእታውን ምውፅኡን ባረኽክዎ፣ ኣብ በረኻ ባረኽክዎ፣ ኣብ ከተማ ባረኽክዎ፣ ኣብ መልወሲኡ ባረኽክዎ፣ ኣብ ደቁ ባረኽክዎ፣ ኣብ ሓዳሩ ባረኽክዎ፣ ካብ ቤት እግዚኣብሔር ባረኽክዎም። በረኸት ይከተሎም፣ በረኸት ይስዓቦም፣ ፈውሲ ይስዓቦም፣ ሰላም ይስዓቦም፣ ህድኣት ይስዓቦም፣ ደስታ ይስዓቦም፣ ሰላምካ ይርከቦም። ብሓጎስ ይውጡ፣ ብሰላም ይከለሉ፣ መንገዶም ኩሉ ብሰላም ይኾን። ምቕናዕን ምስላጥን ይቀበሉ፣ ብኣኻ ይገረሙ። ሽምካ ይባረኽ። ብጎይታ ብኢየሱስ ስም እልልታ ንህበካ ኣለና፣ ጭብጨባ ንህበካ ኣለና። ሃሌሉያ።